ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ኮሚሽን ባህልን ስፖርትን ኤርትራ ንተጻወትቲ ሃገራውያን ጋንታታት ኤርትራ ኣተባቢዑ። ኮሚሽን ባህልን ስፖርትን ኤርትራ፣ ሃገራውያን ጋንታታት ኩዕሶ እግሪ ኤርትራ ኣብ ዝሓለፈ መስከረም 2019 ኣብ ዘካየዶ ኣህጉራዊ ውድድራትን ዘመዝገቦ ንትንሳኤ ኩዕሶ እግሪ ሃገርና ዘበሰረ ውጽኢትን ኣፍልጦ ክብርን ብምሃብ፣ ንኣባላት እተን ሃገራውያን ጋንታታት ዝሓለፈ ሓሙስ 7 ሕዳር 2019 ካብ ህዝብን መንግስትን ዝተዋጽአ ናይ ልዕሊ 500,000 ናቕፋ ገንዘባዊ ናይ መተባብዒ ሽልማት ሂቡ። ኣብታ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ዝተኻየደ ላዕለዎት ሓለፍቲ ኮሚሽን ባህልን ስፖርትን ኣባላት ፈጻሚት ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ ዝተረኽብሉ ናይ ምትብባዕ መደብ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ ኣብ መጻረዪ ውድድራት ንዋንጫ ዓለም 2022 ኣብ ውድድራት መንእሰያት ትሕቲ 20 ዓመት ሃገራት ምብራቕን ማእከላይን ኣፍሪቃ ማለት ሴካፋ ዝተራእየ ተኸፋልነትን ዝተመዝገበ ውጽኢትን ኣድማዒ ዓቕሚ ስፖርታውያንና ዝተመስከረሉ፣ ነቲ ኣብ ቀጻሊ ኣብ ዞባውን ኣህጉራውን ውድድራት ዝህልወና ሱታፌ ዝያዳ ፍናንን ሓይልን ዝህብ ምንባሩ ገሊጹ። እቲ ውድድራት ኣብ ውሽጥን ኣብ ወጻእን ንዝርከቡ ኤርትራውያን ዘሐበነን ብሓደ መንፈስ ሃገራውነት ዝቓነየን ምንባሩ ዝሓበረ ኣምባሳደር ዘመደ፣ ነዚ ዕቑር ዓቕሚ ዝያዳ ንምምዝማዙ ምግልሑን ብዝለዓለ ከም ዝስርሓሉ ገሊጹ። ኣሰልጠንቲ፣ ተጻወትትን ሓለፍቲ ስፖርትን ብወገኖም ኣብ ዝሃብዎ ርእይቶ፣ እቲ ዝተገብረ መተባብዒ ዝያዳ ውጽኢት ንምምዝጋብ ከም ዝድርኽ ብምሕባር፣ ደረጃ ኩዕሶ እግሪ ኤርትራ ንምሕያል ኣብ ዝካየድ ዕማም ጻዕርታቶም ከም ዘበርኹ ገሊጾም። ኣብ ንኡስ ዞባ ናቕፋ ስፖርታዊ ንጥፈታት ኮማዊ ሰረት ሒዙ ዝዓበየሉ ባይታ ንምጥጣሕ ኣበርክቶ ሕብረተሰብ ክዓቢ ከም ዝግባእ ብ24 ጥቅምቲ ኣብ ዝተቓንዐ ጉባኤ መዘኻኸሪ ኣቕሪቡ። ኣመሓዳሪ ናቕፋ ኣቶ ኢድሪስ ያዕቆብ ኣብ ዘስምዖ ቃል፣ ምውዳብን ምሕያልን ኩሉ መዳያዊ ስፖርታዊ ንጥፈታት ንመንግስቲ ዝግደፍ ዕማም ከም ዘይኮነ ብምጥቃስ፣ ውልቀ ሰባትን ትካላትን ተበግሶታት ብምውሳድ ኣብ ምሕያል ስፖርት እጃሞም ከበርክቱ ጸዊዑ። ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር ድማ፣ ዝነበሩ ድኽመታት ኣለሊኻ ትንሳኤ ስፖርት ዳግም ንምብርባር ዝተወስደ ተበግሶ ብምንኣድ፣ ክፍሊ ባህልን ስፖርትን ዞባ ኣብ ዝካየድ ስፖርታዊ ንጥፈታት ክደጋገፍ ምዃኑ ኣረጋጊጻ። ኣብ መወዳእታ፣ ኣብ ዝሓለፈ 6 ዓመታት ናይ ዝተኻየዱ ንጥፈታት ስፖርት ብምግምጋም ምርጫታት ፈደሬሽናት ተኻይዱ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።